أزي دمتهم دمت سلفن هذا إيرترا دمت سلفن هذا إيرترا بحاليوت كفل زينا سلفن هذا إيرترا ناتدالوه سومناوي مالت وتر حموس أب مربب حبريتا إيرين هذا.com زغر مدبيو أزي دمتهم دمت سلفن هذا إيرترا زي خبركم سمعتي فنو راديو دمت سلفن هذا إيرترا سلام كم يتغنيو لومي حموس عسرت حدا جنبوت كل تشي عن سرعة عمل فنبتيو ناي لوم فونونا بزينا سلفن سمنا وفس أميتات زينان بسفلمة مثل بيراتن هزبتاتن إيرترا بزي قدب مقبال حق تفترو مقبال مبر نبتانا يكونن بتحت زبلارسي زي تدالو صحف كغربيو كورا سمعتنا نعهم زاني زيماتاتن قد من أكاتيتا ملاونا بمجلاس مكتالكم بأخبرتنا عدبنا ناب زينا وفنونا سيقاقركم زخبركم سمعتنا زينا نتفتات سلف خصوم لجانيكم ناب سمناوي نتفتات زينا خزقاقركم جنفر شودن أخيبو مكانيعهم أبلا سلفن هذا إيرترا جنفر شودن بشوعة قنبت أخيبو مكانيعهم أبلا جنفر شودن أبركبهم حفشوا قمقام هلو نتفتات جنفرهم أتقال علي معبالة السلفن أتوكيرهم سفيح ميتا كايدهم أبكتالي تراقبوا زلو أسالو تسرحهم جنفر عاقبهم نزحية لملكعو دباون هزباون عماماتو نمدنفع بحبراوي نتبسم معركبهم كمزازهم أبوهم برجنفر شودن حو محمد عثمان سعيد نابكفل زينا السلو بحبريتها ملكت فتامي أكال سلفن هذا إيرترا أخيبا أكايدو فتامي أكال سلفن هذا إيرترا بشمون تقومبت أخيبو أكايدو فتامي أكال سلفن هذا أبتي بسايبر كونفرنس زكايدو ركبو أبهلو كونتا سلفي أتوكيرو زتعامو وهوبات عيوتات بمدرخاتن بتسلاتاتن تخفافيلهم أم مسرح مسلات ركبو عماماتن بفلاي دما لحر سالساي قباعي سلفي نزولو أون تاوي معبالتاتن احتراتات سلفي بعمكات قمقيمون هلو أون تاوي معبالتات سلفي زاد نافعن كتالناتن عبيتاتن زرقاقت مسرح بموتان حترتات بمنصار أمم الآن ملايين حجستي زخونو لبواتاتن وساينتاتن محلاليفو كتيلو أبهلو كونتات وشتها جزنا برزولو حزبنا بقباتي سرعتي كده زوردو كلن تناوي كلولواتن زحلفو زلو مرير هلواتن وتوس موصعو مفتحيتاتن كومون بوليتيكاوي تفشنان دبلوماسياوي تنوصلو سرعتي كدفن أبزبانو زلو مسرح كستات تعسيتات بوليتيكاوي سبعون مسلاتن علاماوي تدغاغامي موراد الجررهاتن جهستاتون راسيا هجراوي سجاتاتن معدالن مسفارن كجداماوي حيلتاتن عبدسيتن مريتن إيرترا أسجدراوي معتاق برتن حزبن حدقن يوزيتاتون كالو زعباتن بالحساس ستيو سلفن هذا إيرترا مس مشاركة حيلتاتو إيرتراوي ديمقراسياوي خيدا هجراوي ترنافي إيرتراوي هجراوي بايتو ديمقراسياوي لوتي أمريكيتو زلو حلفنتاتن لفنتاوي عمامن سلفاوي أبركتاتن بملعال كلو درجاتات أو انتاوي شنخاتن التقالالي دخمتاتن بمجمجة نتعلت سرعة ركبن مزاتي زعباتاتن بمطغلال ركبو كم دزازمي كبيت صحفة أبو برسل في نزمة أنا زينة حبريتا قريتشو زخبركم سمعتنا زينة نتفتات سلف خصوم لجانيكم نابسو مناوي نتفتات زينة خزقا قركم سبسلطان ጸጥታ ሊቢያ ኣብዚ ሰሙን ልዕሊ 200 ስደተኛታት ካብ ከተማ ትሪፖሊ ብምዕራብ ኣብ ትርከብ ዛውያ ዝተባሃለት ቦታ ኣብ ትሕቲ ቀይዲ ምውታዎም ገሊፆም ዝበዝሑ ካብቶም ስደተኛታት ኤርትራውያንን ኢትዮጵያውያንን ምዃኖም ሰበስልጣን ሊቢያ ወሲኾም ኣረዲኦም ካብቶም ስደተኛታት 160 ደቂ ተባዕትዮ ክኾኑ ከለዉ ኣስታት 40 ዝኾና ድማ ደቂ ኣንስትዮ ምዃነን ተፈሊጡሎ እቶም ስደተኛታት ኣብ ሳንዱቕ ተዓፂዮም ካብታ ከተማ ብዘይሕጋዊ መንገዲ ክወፁ ኣብ ዝፈተኑሉ ኣብ ትሕቲ ቁፅጥር ምእታዎም ተፈሊጡሎ ኣብዚ ሒዝናዮ ዘለና ዓመት ክሳብ ወርሒ ሚያዝያ ኣስታት 4000 ስደተኛታት ብጣልያን ካብ ማእከላይ ባሕሪ ከም ዝደሓኑ ይፍለጥ ሃገራት ምዕራብ ኣብ ሊቢያ ዘሎ ስርዓት ኣልቦነት ንዘይሕጋውያን ኣስገርቲ ሰባት ምቹው ኩነታት ኮይኑሎም ኣሎ ክብሉ ይነቕፉ
ኣብ ኤርትራ ናይ ዕድራ ፍቃድ ዝረኸበ ናይ ብሪጣንያ ኩባንያ ኦርታክ ኣብ ከባቢ ሃይኮታ ኩዕታ ክጅምር ምዃኑ ኣፍሊጡ። እንዲያሞ ዝተባህለ ካልእ ናይ ብሪጣንያ ኩባንያ ብሕብረት ዝሰርሕ ዘሎ ኦርታክ ኣብቲ ብ26 ሚያዝያ ዘርግሖ መግለጺ እቲ ናይ ሃይኮታ ፕሮጀክቱ ኣብ ኩዕታ ወርቅን ነሓስን ዘተኮረ ከም ዝኸውን ጠርጢሩ። ኣብ ኤርትራ ኣብ ዳህሳስ ኩዕታን ዝተፈላለየ መዓልታትን ዝተዋፈራ 16 ናይ ወጻኢ ኩባንያታት ኣለዋ። ይኹን እምበር መንግስቲ ኤርትራ ካብተን ፍርያተን ንዕዳጋ ከቕርባ ዝጀመራ ክልተ ኩባንያታት ዝረኽቦ ዘሎ ኣማኢት ሚልዮናት ዶላራት ብዘይኣፍልጦ ህዝብን ታሕታትነትን ይጥቀመሉ ከም ዘሎ ይውቀስ። ሚኒስትር ጉዳያት ወጻኢ ግብፂ ሳምሕ ሾክሪ ብዛዕባ እቲ ምስ ኢትዮጵያ ዘሰሓሕብ ዘሎ ኣጠቓቕማ ናይል ምዝርራብ ናብ ኡጋንዳ ኣምርሒቡ። እቲ ሚኒስተር ብሶኒ 1 ጉንበት ናብ ከተማ ካምፓላ ድሕሪ ምእታኡ ካብ ፕሬዚዳንት ግብፂ ብዛዕባ እቲ ምስ ኢትዮጵያ ዘሰሓሕብ ዘሎ ኣጠቓቕማ ናይል ብዝምልከት ናብ ፕሬዚዳንት ኡጋንዳ ዩዌሪ ሙሴቪኒ ደብዳቤ ኣብፂሑ። ፕሬዚዳንት ግብፂ ዓብዱልፈታሕ አልሲሲ ኣብ ዝሓለፈ መወዳእታ ወርሒ ናይ ዝሓለፈ ዓመት ኣብ ኡጋንዳ ምብጻሕ ምስ ፕሬዚዳንት ዩዌሪ ሙሴቪኒ ኣብ ተመሳሳሊ ጉዳይ ከም ዝዘተየ ኣይርስዕን። ይኹን እምበር ግብፂ ምስተን ወሓይዘን ናብ ፈለግ ናይ ዝፈሰስ 9 ሃገራት ኣፍሪካ ኣብ ሓበራዊ ምርድዳእ ክትበጽሕ ኣይከኣለትን። ወሓይዘን ናብ ፈለግ ኒል ዝፈሰን ዝዋስነን 10 ሃገራት ሩዋንዳ፣ ብሩንዲ፣ ዲሞክራስያዊት ሪፐብሊክ ኮንጎ፣ ታንዛንያ፣ ኬንያ፣ ኡጋንዳ፣ ኢትዮጵያ፣ ደቡብ ሱዳን፣ ሱዳንን ግብፅን ክኾና እንከለዋ 6 ካብዚኣተን ኬንያ፣ ሩዋንዳ፣ ታንዛንያ፣ ኡጋንዳ፣ ኢትዮጵያ ሓበራዊ መርገጺ ብምሓዝ ብተበግሶ ኢንቴቤ ዝፍለጥ ስምምዕ ዝኸተማ እየን። ሱዳን እውን ነዚ ናይ ኢንቴቤ ተበግሶ እኳ እንተዘይኸተመትሉ ምስ ግብፂ ተፈጢሩ ዘሎ ናይ ዶብ ምስሕሓብ ግና ኣብ ኣጠቓቕማ ናይል ብዝምልከት ንመርገጺ ግብፂ ክትድግፍ ከም ዘይትኽእል ተንተንቲ ይጠቕሱ። ሚኒስትር ጉዳያት ወጻኢ ግብፂ ሳምሕ ሾክሪ ኣብዚ ናይ ካምፓላ ዑደቱ ብዛዕባ እቲ ኡጋንዳ እትርከበን 6 ሃገራት ዝኸተማሉ ተበግሶን ውሕስነትን ናይል ክዝትዩ። ቀዳማይ ሚኒስትር ኢትዮጵያ ኣቶ ሃይለማርያም ደሳለኝ ኣብዚ ሰሙን እዚ ንተመሳሳሊ ዕላማ ኣብ ሩዋንዳ ወግዓዊ ናይ ስራሕ ምብጻሕ ከም ዝካየደ ቀዲሙ ተገሊጹ እዩ። ሱዳንን ቀጠርን ናብ ወተሃደራዊ ምትሕግጋዝ ዘተኮረ ዘተ ከም ዘካየዳ ማዕከናት ዜና ካብ ካርቱም ሓቢረን። እቲ ዘተ ዝተኻየደ ብሚኒስተር ምክልኻል ዝምራሕ ላዕለዋይ ልኡኽ መንግስቲ ሱዳን ኣብ ቀጠር ከተማ ኣዱሓ ዑደት ድሕሪ ምክያዱ እዩ። ላዕለዋይ ልኡኽ መንግስቲ ሱዳን ብሰንበት 30 ሚያዝያ ናብ ከተማ ኣዱሓ ድሕሪ ምእታው ምስ ኣሚር እታ ሃገር ሼኽ ተሚም ቢን ሓመድ ኣልታኒ ካልኦት ላዕለዎት ወተሃደራውያን ሰበስልጣን እታ ሃገርን ተዘራሪቡ። ሚኒስትር ምክልኻል ሱዳን ዓዋድ ኢብን ዑፍ ምስ ሚኒስትር ምክልኻል ቀጠር ሓሚድ ቢን ዓሊ ኣልዓጢያ ኣብ ዘካየዶ ርክብ ኣብ መንጎ ክልቲአን ሃገራት ተጀሚሩ ዘሎ ወተሃደራዊ ርክብ ብዝሰፍሐ መልክዑ ዝቕጽለሉ ተኽእሎታት ከም ዝዘተዩ ወተሃደራውያን ምንጭታት ጠቒሶም። ብሚኒስተር ምክልኻል ዝምራሕ ላዕለዋይ ልኡኽ መንግስቲ ሱዳን ምስ ሰበስልጣን ቀጠር ዝዘራረብ ዘሎ ስቴት ሚኒስትር ሱዳን ጀነራል ጣሃ ዑስማን ዓሊ ሓሰን ካብ ፕሬዚዳንት ሱዳን ዑመር ሓሰን አልበሽር ዝተላእኸ ደብዳቤ ብረቡዕ 26 ሚያዝያ ንኣሚር ቀጠር ሼኽ ተሚም ቢን ሓሚድ ኣልታኒ ድሕሪ ምርካቡ እዩ። ሱዳንን ቀጠርን ኣብ መንጎአን ወተሃደራዊ ምትሕግጋዝ ክህሉ ኣብ ሕዳር 2014 ከም ዝኸተማ ይዝከር። እንተኾነ ዛጊት ብወግዒ ዝተሓበረ ወተሃደራዊ ምትሕግጋዝ እዘን ክልተ ሃገራት ኣይነበረን። ቀዳማይ ሚኒስትር ኢትዮጵያ ኣቶ ሃይለማርያም ደሳለኝ ኣብ ሩዋንዳ ናይ 3 መዓልታት ወግዓዊ ናይ ስራሕ ምብጻሕ ፈጺሙ። እቲ ቀዳማይ ሚኒስትር ካብ 28 ክሳብ 30 ሚያዝያ ኣብ ሩዋንዳ ኣብ ዘካየዱ ዑደት ምስ ፕሬዚዳንት ፖል ካጋሜ ብምርኻብ ኣብ ምልውዋጥ ሓበሬታ ምርኽኻብ ገበነኛታት ሕጋዊ ምትሕግጋዝን ኣመሓደራ ኣብያተ ማእሰርትን ካልእ ክልቲአን ሃገራት ተመክሮ ክለዋወጣሉ ኣብ ዝኽእላሉ ሓያሎ ስምዓትን ከም ዝኸተመ ማዕከናት ዜና ካብ ኪጋሊ ሓቢረን። ብዘይካዚ እውን ኢትዮጵያ ሩዋንዳን ኣብ ትምህርቲ፣ ጥዕና፣ ባህልን ስፖርት እውን ንኽተሓጋገዛ ተረዳዲኦም። እንተኾነ ዕዶት ቀዳማይ ሚኒስትር ኢትዮጵያ ናብ ሩዋንዳ እቲ ግብፂ ምስ ወሓዚ ናይል ምትእስሳር ዘለዎን ሃገራት ክትምስርቶ እትደሊ ኪዳን ንምፍራስ ኣብ ጉዳይ ኣጠቓቕማ ናይል ብዝምልከት ድማ ሓበራዊ መርገፂ ንኽሕዙ ዝዓለመ ምዃኑ ተንተንቲ ፖለቲካ የርድኡ። ሩዋንዳ ሓንቲ ካብተን ናብ ናይል ዝፈሱ ወሓይዚ እትውንን 10 ሃገራት እያ። ሕቡራት ኢማራት ዓረብ ንኤርትራን ጅቡትን ኣብ ዘዳው ወደባት ሓድሽ ወተሃደራዊ ማዓስከር ተሃንጽ ከም ዘላ ተገሊጹ። ማዕከን ዜና ኩዌት ታይምስ ብ29 ሚያዝያ ንኣሜሪካውያን ወተሃደራዊ ምንጭታቱ ብምጥቃስ ኣብ ዝዘርግሖ ሓበሬታ እዚ ሕቡራት ኣሜሪካ ዓረብ እንተሃንጾ ዘላ እዚ ሕቡራት ኢማራት ዓረብ ተሃንጾ ዘላ መዋፈር ነፈርቲ ኩናት ነቲ ብስዑዲ ዓረብ ዝምራሕ ልፍንቲ ኣብ የመን ዘካይዶ ዘሎ ኩናት ኣንጻር ዕጡቓት አልሑቲ ድጋፍ ንምሃብ ምዃኑ ሓቢሩ። ዋንነት የመን ዝኾነ ደሴታት ፔሪም ወይ ከዓ ማዩ ንቀይሕ ባሕሪ መትረብ ሰውፅ ወሽመጥ ጋለፍ ከምኡውን ንህንዳዊ ውቅያኖስ ዘዳው ስትራቴጂካዊ ቦታ ብምዃኑ መዓልታዊ ብዓሰርተታት ዝቁጸሩ ናይ ንግዲ መራኽብ ዝመሓላለፋሉ መስመር እዩ። ቀድማ ኣቢላ ሕቡራት ኢማራት ዓረብ ኣብ ወሽመጥ ዓደን ኣብ እትርከብ ደሴት ስኮትራ ሰራዊታ ኣዋፊራ ምንባራ ይፍለጥ።
ኣብ ወርሒ ታሕሳስ ናይ ዝሓለፈ ዓመት ሕቡራት ኢማራት ዓረብ ኣብ ኤርትራ ከባቢ ዓሰብ ግዚያዊ ወተሃደራዊ ማዓስከር ምህናፃ ኣብ ሕቡራት መንግስታት ኣሜሪካ ዝመደበሩ ናይ ብሕቲ ናይ ስለያ ትካል ስትራፎር ምግላፁ ይዝከር። እቲ ናይ ስለያ ትካል ብሳተላይት ዝተለዓለ ስእልታት ምርኩስ ብምግባር ኣብ ዘርቦ ሓበሬታ ኢማራት ዓረብ ኣብ ከባቢ ዓሰብ ታንክታትን ነፈርቲ ውግእን ሰብ ኣልቦ ነፈርትን ኣብ ዘእንግድ ማዓስከር ወተሃደራዊ ምንቅስቃስ ይርአ ምንባሩ ይሕብር። ኢማራት ዓረብ ብስዑዲ ዝምራሕ ልፍንቲ ሃገራት ዓረብ ኣብ ልዕሊ የመናውያን ዕጡቃት አልሑቲ መጥቃዕቲ ኣብ ዝጀመረሉ ካብ ዝሓበራ ቀዳሞት ሃገራት ምዃና ይፍለጥ። ኣብ ስዑድ ዓረብ ወግዓዊ ናይ ስራሕ ምብፃሕ ዝፈፀመት ቻንስለር ጀርመን አንጌላ መርከር ንንግስነት ስዑዲ ዓረብ መሰል ደቂ ሰብ ከተኽብር ከም ዝፀውዐት ማዕክናት ዜና ሓቢረን። መራሒት ጀርመን ምስ ንጉስ ሳልማን ኣብ ከተማ ጅዳ ድሕሪ ምርኻባ ንማዕክናት ዜና ኣብ ዝሃበቶ መግለፂ ኣብቲ ርክብ ብዛዕባ ኣብ ስዑድ ዘሎ ዘተሓሳስብ ኩነታት መሰል ደቂ ሰብ ብፍላይ ከዓ መሰል ደቂ ኣንስትዮ ብምልዓል ከም ዝተዘራረቡ ኣረጋጊፃ። ከም መብዛሕትአን ናብቲ ሃገር ዑደት ዘካይዳ ደቂ ኣንስትዮ ርእሳ ብጉልባብ ዘይሸፈነት ቻንስለር አንጌላ መርከል ደቂ ኣንስትዮ ክሽፈና ዘገድድ ሕጊ ሓደ ካብቲ መሰል ደቂ ኣንስትዮ ዝግህዝ ምዃኑ ብምጥቃስ ብትሪ ከም ትቃወም ኣፍሊጣ። መሰል ደቂ ኣንስትዮ ብምግሃስ ጉኑን ስም ዘለዋ ስዑዲ ዓረብ ኮሚሽን መሰል ደቂ ኣንስትዮ ሕቡራት ሃገራት ክትመርሕ ዝሓለፈ ሰሞን ድሕሪ ምምራፃ ካብ ተጣበቕቲ ሰብኣዊ መሰላት ተቃውሞ ከም ዝገጠማ ኣይርስዕን። አንጌላ መርከር ኣብቲ ናይ ስዑዲ ዓረብ ዑደታ ብተወሳኺ ብዛዕባ እቲ ሃገር ክሳብ እዚ እዋን እዚ ትኽተሎ ዘላ ናይ ሞት መቕፃዕቲ ሓፈሻዊ ኩነታት ሰብኣዊ መሰላት እቲ ሃገርን ንምልዓል እውን ተዘራሪባ። ኩነታት የመን ብኩናት ኣይፍታሕን እዩ ዝበለት አንጌላ መርከል ኣብ ሃገር ዳንፃልዩ ዘሎ ሰብኣዊ ቅልውላውን ዋሕዚ ስደተኛታት እውን መፍትሒ ክርከበሉ ምስ ሰበስልጣን ስዑዲ ዘትያ። ብዘይካዚ መሰል ሓሳብካ ምግላፅ ኣብ ዝብል ኣርእስቲ ብዛዕባ እቲ ስዑዲ ዓረብ ንልዕሊ 10 ዓመታት ዝፈረደቶ ብኢንተርኔት ሓሳቡ ዝፅሕፍ ዝነበረ ስዑዳዊ ብሎገር ራይፍ ባዳዊ ብምልዓል ከም ዝተዘራረበት ጠቂሳ። ቻንስለር ጀርመን አንጌላ መርከል ብዛዕባ እቲ ብጉጅለ 20 ዝፍለጥ ሃብታማት ሃገራት ንኻልኦት ዝገብርኦ ዝኽእላ ምትሕግጋዝ ምዝራብያ ብሰንበት 30 ሚያዝያ ናብ ስዑዲ ዓረብ ኣትያ። ናብ ብሪጣንያ ንምስጋር ኣብ ወደባዊት ከተማ ካሌ ዝተኣኻኽቡ ዜጋታት ኤርትራን ኢትዮጵያን ዝርከብዎም ስደተኛታት ንሕንሕድሕዶም ዘካይድዎ ባእሲ ብውሕዱ 10 ሰባት ከም ዝቆሰሉ ፖሊስ ፈረንሳ ሓቢሩ። ሓይልታት ፀጥታ ፈረንሳ ነቲ ብኣባትርን ጠራሙዝን ዝካየድ ዝነበረ ናይ ጉጅለታት ባእሲ ንምህዳር ዘንብዕ ጋዝ ከም ዝተኮሰ ምምሕዳር እታ ከተማ ገሊጹ። ድሕሪ እቲ ባእስን ዕግርግርን ኣስታት 24 ዝኾኑ ትሕቲ ዕድመ ቆልዑ ናብ ጊዜያዊ መፅንሒ ማእከል ከም ዝተወሰዱ እውን እቲ ምምሕዳር ኣመልኪቱ። እቲ ናብ ሰሉስ 25 ሚያዝያ ኣብ ዘውግሕ ለይቲ ዝተኻየደ ባእሲ ጠንቁ ብንጹር እኳ እንተዘይተፈልጠ ብጉዳይ ኣስገርትን ናይ ምስጋር ቦታን ዝተበጋገሰ ክኸውን ከም ዝኽእል ይግመት። ኣብ ካሌ ኣብ መንጎ ዜጋታት ኤርትራን ሱዳንን ኢትዮጵያን ካልኦት ዜጋታት ተደጋጋሚ እዋን ግጭታት ከም ዝረአ ይፍለጥ። መንግስቲ ፈረንሳ ንወደባዊት ካሌ ድሕሪ ምዕናኡ ዝበዝሑ እቶም ካብታ ከተማ ተኣኻኺቦም ዝነበሩ ስደተኛታት ናብ ካልእ ክፋላት ፈረንሳ ክጉዕዙ እንከለዉ ኣብቲ ቦታ ጠቕሊሎም ዘይርሕቑ ዜጋታት ኤርትራን ኢትዮጵያን ዝርከብዎም ኣስታት 400 ቴንዳታት ዘርጊሖም ይነብሩ ከም ዘለዉ ትካላት ገበርቲ ሰናያት ካብቲ ቦታ ይሕብሩ። ጅቡቲን ስዑድ ዓረብን ኣብ ወተሃደራዊ ፀጥታውን ጉዳያት ብሓባር ክሰርሓ ዝኽእለን ሓያሎ ስምምዓት ከቲመን። እዘን ሃገራት ነዚ ስምዕ ዝኸተማ ብሚኒስትር ምክልኻል ጅቡቲ ዓሊ ሓሰን ባሕዱን ዝምራሕ ላዕለዋይ ልኡኽ መንግስቲ ጅቡቲ ናብቲ ሃገር ብምምራሕ ብ26 ሚያዝያ ምስ ንጉስ ሳልማን ወራሲ ዓራትን ሚኒስትር ምክልኻል እታ ሃገር መሐመድ ቢን ሳልማንን ብምርኻብ ኣብ ዝተዘራረበሉ እዋን እዩ። ኣብቲ ኣብዚ ሰሙን ዝተኸተመ ዝርርብ ካብ ወገን ጅቡቲ ብዘይካ ሚኒስትር ምክልኻል ጠቕላሊ ሓለቓ ስታፍ ሰራዊት እታ ሃገር ጀነራል ጣህር ዓሊ መሐመድ ዝርከቡ ሓያሎ ወተሃደራዊን ሰበስልጣን ክሳተፉ እንከለዉ ካብ ወገን ስዑዲ ዓረብ ከዓ ሓያሎ ሰበስልጣን ተረኺቦም። ስዑዲ ዓረብ ኣብ ጅቡቲ ቀዋሚ ወተሃደራዊ ማዓስከር ክታንፅ ምዃና ዝሓለፈ ዓመት ብወግዓዊ ምሕባራ ይዝከር። ሃገራት ዓረብ ብፍላይ ድማ ስዑድን ሕቡራት ኢማራት ዓረብን ምስ ኩነታት የመን ብዝተሓሓዘ ናብታ ሃገር ቅርበት ምስ ዘለወን ኤርትራን ጅቡቲን ሓያሎ ወተሃደራውን ፀጥታውን ስምምዓት ክኸትማ እንከለዋ ሕቡራት ኢማራት ዓረብ ኣብ ኤርትራን ሶማሊላንድን ወተሃደራዊ ማዓስከር ክትቀውም እንከላ ስዑዲ ዓረብ ድማ ኣብ ጅቡቲ ኣብ ምድኳን ትርከብ። መንግስቲ ደቡብ ሱዳን ዝተፈላለዩ ዕጡቃት ተቃወምቲ ሱዳን ይድግፍ ኣሎ ክብል መንግስቲ እታ ሃገር ወቂሱ። መንግስቲ ሱማን ኣብ ሰሙን እዚ ኣብ ዘዘርግሖ መግለፂ መንግስቲ ጁባ ብፍላይ ከዓ ፕሬዚዳንት ሳልቫኪር ንዕጡቃት ተቃወምቲ ይድግፍ ከም ዘሎ ክፍሊ ስለያ ጭቡጥ ሓበሬታ ከም ዘለዎ ሓቢሩ። ብመሰረት እቲ ኣብ መግለፂ ዝሰፈረ መርትዖታት ኣብ ዝሓለፈ ሰሙን ካብ ረቡዕ 19 ክሳብ ቀዳም 22 ሚያዝያ ፕሬዚዳንት ደቡብ ሱዳን ሳልቫኪር ምስ ሓያሎ ተቃወምቲ መንግስቲ ሱዳን ኣብ ከተማ ጁባ ርክብ ከም ዘካየደ ይጥቀስ። መንግስቲ ጁባ ምስ ተቃወምቲ ካርቱም ዘካይዶ ዘሎ ርክባት ኣብ ዝሓፀረ እዋን እንተዘይቋሪፁ ከዓ
ሱዳን ግብረ መልስ ከምትወስድ አጠንቂራ መንግስቲ ሱዳን ጎረባብቲ ሃገራት በብእዋኑ ተቃወምቲ ዳርፉር ብሉ ናይልን ደቡብ ኮርዶፋንን ይድግፉ ኣለዋ ክብል ክወቅስ ይስማዕ እዩ زخبركم سمعتنا من لهم عن زبالنا زيناتات زيهم من لهم مسترفوا مدبات كحبكم دحان صحيت تزارب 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 صباح هدي أفلتني بدي سعد له صباح تسرحني زي كل بعالم
كابخا زبكور كابخا زبكور نمن تغبك عطباح نمن تفعلو من يوخن تسخو من يوخن تهكيو نمن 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 كرافك نمن كم تفليو صبح نقرني ترايك لليوم زعقل بفنجان وايتنا حنتقو بامان كبلو خان كندي زيفتاتو فاني يوم كلهم قال خيس لدو መሰል ብሔራትን ህዝብታትን ኤርትራ ብዘይገደም መቕባል ንሕጊ ተፈጥሮ መቕባል እምበር ምብታን ኣይኮነን። ኤርትራ ከም ሃገር ክትፅዋዕ ወይ ክትህሉ ዝገብሩ እቶም ኣብ ውሽጣ ዝነብሩ ዝተፈላለዩ ቋንቋ፣ ባህሊ፣ ልምዲ፣ ሃይማኖታዊ እምነታትን ወዘተ ዘለዎም ብሔራትን ህዝብታትን ኤርትራ እዮም። ብሕፅር ዝበለ ኤርትራ ማለት እቶም ኣብ ውሽጣ ዝነብሩ ብሔራትን ህዝብታትን እያ። እዚ ማለት ኤርትራ ብተፈጥሮ ናይ ብሔራት ብዙሕነት እትውንን ሃገር እያ። እዚ ተፈጥሮና ዘምፅኦ ብዙሕነትና ድማ ብቕኑዕ መንገዲ እንተመሓዲርናዮ ፀጋ እዩ። መሰረት ናይ ቁኑዕ ምሕደራ ድማ ነዚ ተፈጥሮኣዊ ኣመፃፅኣ ህዝብታት ኤርትራ ተቐቢሉ መሰል ናይዞም ህዝብታት እዚኣቶም ብዘይገድብ ክኽብር ዝኣመንን ንተግባራውነቱ ብትግሃት ዝሰርሕን ዝቃለስን ቁኑዕ ህዝባዊ ቅዋማዊ ዲሞክራሲያዊ ስርዓት ክትከል ምዝከኣል እዩ። እዚ ናይቶም ብሔራትን ህዝብታትን ኤርትራ ኣካውና መሰረት ገይሩ ዝቕረፅ ስርዓት ክህሉ ምግባር ድማ ቀንዲ ዕላምኡ ፖለቲካዊ፣ ቁጠባዊ፣ ማሕበራዊ መሰል ናይዞም ህዝብታት እዚኣቶም ንምርግጋፅ እዩ። ስለምንታይሲ ሰብኣውን ዲሞክራሲያውን መሰል ብውልቅን ብሓባርን ዝምልስ ስርዓት ንሱ ጥራሕ ስለዝኾነ ከምቲ ልዕሊኡ ዝተገልፀ ኤርትራ ብተፈጥሮ ህብረ ብሔራዊት ሃገር ከም ምዃና መጠን ነዞም ህዝብታት እዚኣቶም ብማዕረ ንብሔራዊ መሰሎም ዝኣምን ወይ ዘኽብር ማለት ብቋንቋኦም ክመሃሩ፣ ክዳነዩ፣ ታሪኾም ክዕቅቡን፣ ባዕሎም ንባዕሎም ነብሶም ከመሓድሩን፣ ባህሎም ከላልዩን ከማዕብሉን ብሕፅር ዝበለ ብመንነቶም ከይተሸቕረሩ ክቆርዑ ዝፈቅድ ስርዓት ማለት እዩ። ኣብዚ ከይተሓፅረ ኣብ ፖለቲካዊ ስልጣን ብቐጥታን ብተዘዋዋርን ተሳተፍትን ወሰንትን ክኾኑ ኣብ ኢኮኖሚያዊ መዳይ ድማ ብዘይ ኣድልዎ ካብ ሃገራዊ ፅጋታት ተጠቀምቲ ክኾኑ ብሕግን ብተግባርን ዝፈቅድ ከምኡውን ኣብ ኩሉ ማሕበራዊ ኣገልግሎታት ማለት ከም ትምህርቲ፣ ሕክምና፣ ፅሩይ ዝስተ ማይ፣ መብራህትን ካልኦትን ተጠቀምቲ ዝኾኑሉ ዕድል ዝፈጥር ክኸውን ኣለዎ። ብገለ ወገናት ግን ነዚ ቁኑዕን ፍትሓውን ህዝባዊ ናይ መሰል ሕቶ እዚ ቁኑዕ ኢሎም ንዝቕበሉን ንምትግባሩ ዝቃለሱን ወገናት ከም በተንቲ ሃገር ገይሮም ክገልፅዎም ይስምዑ። እዚ ከዓ ካብ መሰረታዊ ባህሪኦም ዝነቅል ኣተሓሳስባ እዩ። ሕቶ ህዝቢ ክንምልስ ኢና ንቃለስ ዘለና እናበሉ ፀረ ብሔርን ብሔራዊ መልክዕ ውዳብን ኮታ ፀረ ዲሞክራሲያዊ ባህሪኦም ብወግዑ ከንፀባርቑ ይረኣዩ።
ኣብ ትሕቲ ሓደ ፍጹም መላኽ ስርዓት ዝነብሩ ጻዕት ብሄራት ንዘልዕልዎ ናይ መሰል ሕቶ ኣብ ትሕቲ መሬታዊ ሓድነት ጨፍሊቖም ንምሓዝ ትሕቲ ሃገራዊ ሕቶ ስለ ዝኾነ ከይሰዓረር ክበክኽ ኣለዎ ዝብል እምነት ሒዞም እዮም ዝቃለሱ። እዚ ግን ኣንጻርቲ ብሄራትን ህዝብታትን ኤርትራ ዘልዕልዎ ዲሞክራስያዊ ሕቶ ጥራሕ ዘይኮነ ኣንጻርቲ ማሕበረሰብ ዓለም ዝምርሓሉ ዓለም ለኻዊ ወይ ከዓ ኣድማሳዊ ሕግታትን ስምማዓትን እውን እዩ። ኣብ ሃገርና ዘሎ ዓፋንን ገባትን ስርዓት መሰረታዊ ሕቶ ህዝብታት ኤርትራ ስለዘይመለሰ እዩ እዚ ሕጂ ኮይና ዘለናን ክንከውን በቂዕና ዘለናን። ነዚ ወፅዓ ካብ እንግዳዓ ህዝብና ነውርዶ ብሓቂ ንቃለስ እንተደኣህልና እምበኣር ኣብ ኤርትራ ዘሎ ብሄራዊ ወፅዓ ከመይ ክረኣየና ይከኣለን? ነዚ ባይታ ዝርአ ዘሎ ኣዳላዊ ምሕደራ ብኸመይ የለን ኢልካ ይከሓድ? ንህዝቢ ንመሰል ንልዕልና ሕጊ ንቃለስ ኣለና እናበልና ብተግባር ግን ንከምዚ ዓይነት ሕቶን መልክዕን ውዳበን ዘይንቕበልን ዘይንፍቅድን እንተደኣ ኮይና ደኣ ካብ ስርዓት ግደፍ ብምንታይ ኢና እንፍለ? ምክንያቱ ሕቶ ብሄር ሕቶ ተፈጥሮ ስለ ዝኾነ ነዚ ዘይምምላስ ድማ ካብ ተፈጥሮ ወፃኢ ምኻድ እዩ ዝኸውን። ሕቶ ብሄር ብዘይ ገደብ ምምላስ ድማ ንተፈጥሮ ምቕባልን ምኽባርን እዩ። እዚ ድማ መርኣያ ህዝባውነትን ዲሞክራሲያውነትን እዩ። ካብዚ ወፃኢ ዝኾነ ይኹን ምክንያት ይምፃእ ካልእ መግለፂ ክወሃቦ ድማ ኣይከኣልን። ይዘርየና ኣሎ እቲ እንሓድሮ እንውዕሎ እቲ እንገብሮ እንብሎ እንልምኖ እንምህለሎ ቀጭጭን ከይበሎ እቲ ድኻም እቲ ጽምዓት እቲ ጽምዋ እቲ ጸልማት ዘይትመነዮን ፍጡር እናቐጸለ ከም ንቡር ሕማቕ ስማዕ እንክትሰምዒ ዝርንዛሕ ትነብዒ እተቕርብዮ ብልዒ ሲኢን ኩሉ ወግዒ በረውረው ዝበለ ገዛ ሃዲሙኪ ኩሉ መዓዛ ስቅያት በዚሑኪ ምስ ብርቱዕ ቓንዛ ድሓንቲ እቶ ዛመተንፈሻ ዘረኣየትና ዓረኣያ ጋሻ ኣብ ትርክብና ተዓዋቒፍና ክንዲ ኩሉ ነቢዕና ነዊሕ እውን ተጠማሚትና እቲ ዘይከውን ዝመስል ምስ ኮነልና ተገሪምና ከም ብሓድሽ ተደናፊቕና ኣማሲኡ ንኩሉ ውሒድና ፈጣሪ መስጊና ቃንዛና ረሲዕና እዚ ኩሉ እናኾነ ናይ መተንፈሻ ጊዜ ቀልጢፉ ስለ ዝበነነ ንብዓት ኮይኑ ዳግማይ ምዕጋት ኣብዩ ውሒዙ ከም ማይ ኣብቲ ምፍልላይ ኣንቃዕሪርና ንሰማይ ሰሚሉ ዓይኒ ኣብ ከናፍር ተተኺሉ ስኒ ብዛዕባ ዝሓለፈ ልብታትና ከመይ ከም ዝተገርፈ ብቓንዛ እናተወተፈ ነቲ ብሕጂ ዝተረፈ ንምግማቱ ኣእምሮ እናተሰከፈ መዕለቢ ኸይረኸበ ምስ ተቖልፈ ጊዜ ስለ ዝሃፈፈ ልብታትና ብቑልቡ ከሎ ተብተብ ኮይኑ ምንቕሎ ዳግማይ ተፈላሊና ክሳብ ክንድዚ ንዘይንብሎ በልስኪ በብ ዘለናዮ ይሃበና ኣኽሎ በልስኪ በብ ዘለናዮ ይሃበና ኣኽሎ እምበር ጊዜሲ ይዘርየና ኣሎ እምበር ጊዜሲ ይዘርየና ኣሎ።
ودرينا دم حبرت لالوت ودرينا دم حبرت لالوت متانجزي كحت سماي جلوت متانجزي كحت سماي جلوت تعسيبك تغاتنيا قعد
زخبركم سمعتنا نايل معات مدباتنا بزازيمنا لنا سنة كلي